ሰላም ኩላትኩም ኣሕዋት ብሓበራ፣ እንኳዕ ብደሓን ናብ ዝመጻኹም። ሎመዓልቲ ድማ ብሓደ ነጥቢ ክዛረብ ኢለ መጽየ። መምጽኤይ ከኣ ብዛዕባኻ፣ ብዛዕባኺ ክዛረብ ስለ ዝደለኹ፣ ብዛዕባ ገዛእ ርእሰይ ከኣ ክዛረብ ስለ ዝደለኹ እየ። ከም ምኽንያት እዚኣ ዩቲዩብ ቻነል እዚኣ እቲ ጠቓሚ እያ ትበሃል። ብኣ ምኽንያት እያ ከኣ ስለምንታይ እቲ ጠቓሚ ኢለያ፣ ስለምንታይ እዩ ስም እዚ ተዋሂብዋ፣ ኣብ ስም እዚ በዓል መን እዮም ዘለዉ፣ መን እዩ እቲ ጠቓሚ ዝብል ሓሳብ እየ ክነግረኩም ደልየ። ተስፎም መልኣከ ምሳኹም ዘለኹ። እቲ ቀንዲ ሓሳበይ ከኣ እንታይ እዩ? ነዚኣ ዩቲዩብ ቻነል ክጅምራ ከለኹ፣ ነዚኣ ቻነል እዚኣ ማለት እዩ፣ ዩቲዩብ ቻነል ክጅምራ ከለኹ፣ ኩሉ ሰብ ጠቓሚ ምዃኑ ብዝብል ሓሳብ እየ ጀሚረያ ማለት እዩ። ስለዚ ከኣ እቲ ጠቓሚ ኢለያ። ስለዚ ሓደ ሰብ ኣብዚ ምድሪ ክመላለስ እንከሎ፣ መልክዕ ኣምላኽ ዝተፈጥረ ሰብ ስለ ዝኾነ፣ ኩሉ ግዜ ጠቓሚ እዩ። እቲ ጠቓሚ ዝገብሮ ምኽንያት ከ እንታይ እዩ? ጥቕሚ ዘይብሉ ፍጡር ወይ ከኣ ጥቕሚ ዘይብሉ ህይወት ዘለዎ ህያው ዝኾነ ዘበለ ኩሉ ጥቕሚ ኣለዎ። ህያው ዘበለ ጥራይ ዘይኮነስ ህይወት ዘይብሉ ከማን ጥቕሚ ኣለዎ። ወርቂ፣ ዲያሞንድ፣ እምኒ፣ ሑጻ፣ ሓመድ፣ ኩሉ እዚ ጥቕሚ ኣለዎ። ብዝያዳ እኳ ደኣ እቶም ህይወት ዘለና ሰባት፣ እቶም እንሓስብ፣ እነመዛዝን፣ ከም ሰባት ከኣ ከም ፍጡራት ካብ ካልኦት እንስሳታት ዝፈልየና ነገር ተደሃልዩ፣ ክንሓስብን ከነመዛዝንን፣ ብዛዕባ ዝሓለፈ ክንግምግም፣ ብዛዕባ ዝመጽእ ዘሎ መደባት ክንሰርዕ ፍሉይ ዝኾነ ተውህቦ ወይ ዓቕሚ ስለ ዘለና፣ ኩላትና ጠቐምቲ ኢና። ስለዚ ብዝተፈላለየ መንገዲ፣ ምናዳ ምናዳ ኣብ ስደት ንዘለኹም ኤርትራውያን ኣሕዋተይ ወይ ከዓ ኩሉ ሰብ ነዚ መደብ እዚ ብቋንቋ ትግርኛ ሰሚዑ ክርድኦ ንዝኽእል ሰብ፣ ብዝተፈላለየ መንገዲ ጠቓሚ ከም ዘይኮንካ፣ ጥቕሚ ከም ዘይብልካ፣ ሞያ ከም ዘይብልካ፣ ክእለት ከም ዘይብልካ፣ ፍልጠትካ ውሑድ ምዃኑ ዝሕብር ብዝተፈላለየ መንገዲ ብዙሕ ኢኻ ትርኢ። ስለዚ እንታይ ክብለኩም ደልየ፣ ንሱ ብዘየገድስ ንሕና ጠቐምቲ ኢና። ንስኻ ጠቓሚ ኢኻ። ንስኺ ጠቓሚት ኢኺ። ጠቐምቲ ስለ ዝኾንና ኢና ኸኣ ብህይወት እንነብር ዘለና። ብህይወት ክሳዕ ዘለና ክንገብሮ ዝግብኣና፣ ክንዓዮ ዝግብኣና፣ ክንፍጽሞ ዝግብኣና ሓደ ተልእኾ ስለ ዘለና ኢና ብህይወት ዘለና። ብዘየገድስ፣ ብኣምላኽ እመን ኣይትእመን ብዘየገድስ፣ ኣብዚ ምድሪ ብህይወት ብምህላውካ፣ ብምምጻእካ፣ ካብ ኣቦኻን ኣዴኻን ተወሊድካ ብህይወት ትመላለስ ምህላውካ፣ ስንኩል ዲኻ ኣይኮነን ብዘየገድስ ማለት እዩ። ዋላ ኣብዚ ምኽንያቱ ብዙሓት እዚ ስንኩል እዩ፣ ጎደሎ ኣካላት ዝብል ቃላት ንባዕሉ ነቲ ናትካ ውሽጣዊ ዓቕምን ተኽእሎን ነቲ ናትካ ተልእኾ ዝጸቅጥን ዘጥፍእን ስለ ዝኾነ እየ ስንኩል ኩን ኣይትኹን ብዘየገድስ ንስኻ፣ ንስኺ ጠቓሚት ኢኻ ዝብል ዘለኹ። ምኽንያቱ ብዙሓት ስንኩላን እውን፣ ብዙሓት ስንኩላን ዝበሃሉ፣ ኣካላቶም ጎደሎ ኣካላት ዝኾኑ እውን ኣብዚ ምድሪ ብዙሕ ንምኽንያት ለውጢ ኮይኖም ከም ዝኾኑ ንፈልጥ ኢና። ንኣብነት ሄለን ከለር ትበሃል፣ ቀደም ንኣሽቱ ከለና ኣብ ትምህርቲ ንመሃራ ዝነበርና፣ ዓይነ ስውርቲ፣ ጸማም፣ ክትዛረብ ዘይትኽእል፣ ግን ፍሉይ ጦብላሕታ፣ ፍሉይ ነገራት ኣብዚ ምድሪ ከም ዝገበረት ንፈልጥ ኢና። ሕጂ እውን ሓንቲ ሓፍትና ኣብ ኣሜሪካ ዘላ፣ ሃርቫርድ ዩኒቨርሲቲ ግራጁዌት ዝገበረት፣ ክትዛረብ ኣይትኽእልን እያ፣ ክትሰምዕ ኣይትኽእልን እያ፣ ክትርኢ እውን ኣይትኽእልን እያ። ናይ ሕጊ ተማሃሪት ኮይና ማስተርስ ድያ PhD ገይራ ኣላ። ምስ ፕሬዚደንት ኦባማ እውን ኣብ ስእሊ ርእያ ነይረ ኣብ ገለ ግዜ። ስለዚ ወላ እዚ ኣብዚ ቀረባታት ዝሞተ ብሞት ዝተፈለየ ካብዚ ዓለም እውን ፍሉጥ ዝኾነ ፊዚስት፣ ናይ ፊዚክስ ተመራማሪ፣ ስንኩል እዩ። ኣካለ ስንኩል እዩ ዝበሃል፣ ግን እንታይ ገይሩ? ካብቶም ዓበይቲ ናይ ስነ ጠፈር ወይ ከዓ ናይ ፊዚክስ ተመራመርቲ ናይ ኮስሞስ ዘጽንዑ እዩ ነይሩ። ስለዚ እንታይ ኣብለኩም ደልየ ኣሕዋት፣ ጥቕሚ ዘለና ሰባት ኢና። ሰብ ብህይወት ክሳዕ ዘሎ ውሽጣዊ ዓቕምን ተኽእሎን ኣለዎ። እቲ ነገር እንታይ እዩ እንተ ኢልና፣ ምናልባት ነቲ ክእለትና፣ ነቲ ዓቕምና ኣይፈለጥናዮን ንኸውን። በዚ ዘሎ ብዙሕ ዋዕዋዕ፣ በዚ ዘሎ ብዙሕ ድምፅታት ኣብ ከባቢኻ ዘሎ ወይ ዘዕበየካ፣ ሕጂ እውን ኣብ ዙርያኻ ኮይኑ ዝነብሕ፣ ንስኻ ትርጉም ከም ዘይብልካ፣ ክእለት ከም ዘይብልካ፣ ናብ ትበጽሖ ነገር ከም ዘይብልካ ገይሩ ከርእየካ ዝፍትን፣ ነዚ ብምርዳእ ኣንጻሩ ደው ኢልና፣ ኣብ ውሽጥና ዘሎ ዓቕምን ክእለትን ብኸመይ መንገዲ ንሕና ንኻልኦት ክንጠቅም ንኽእል፣ ብኸመይ መንገዲ እቲ ናትና ሞያ፣ እቲ ናትና ክእለት፣ እቲ ናትና ዓቕሚ ንረብሓ ካልኦት፣ ንረብሓ ገዛእ ርእስና፣ ነቲ ናትና መደባትን ዕላማን ሸቶን ንምህራም ንጥቀመሉ ጥራይ ኢና ኣጽዒቕና ክንሓስብ ዘለና እምበር ጥቕሚ ዘይብልና ሰባት ኣይኮናን። ስለዚ እንታይ ክብለኩም ደልየ፣ እቲ ጠቓሚ ዩቲዩብ ቻነል ንኹላትኩም ሰማዕትና ተኸታተልትና በዚ ኣጋጣሚ እዚ ኣዚኹም ኣዚኹም ጠቐምቲ ምዃንኩም፣ ጥቕሚ ዘለኩም ሰባት ምዃንኩም፣ ብዘየገድስ ሕብሪ ቆርበትኩም፣ ብዘየገድስ ሕብሪ ዓይንኹም፣ ብዘየገድስ ኣተዓባብያኹም፣ ብዘየገድስ ደረጃ ትምህርትኹም፣ ብዘየገድስ እቲ ዘለኩም ክእለት ፍልጠት፣ ግን እንተወሓደ እንተወሓደ ሓንቲ እትጠቅም ነገር ኣላትኩም። እዚ ሓንቲ እትጠቅም ነገር እዚኣ ከዓኒ ንብዘላ ዓለም ክትልውጥ ትኽእል እያ። ስለዚ ጠቐምቲ ምዃንኩም ኣይትረስዑ። ኩላትና ጠቐምቲ ኢና። ዝጠቅም ዘበለ ሓበሬታ፣ ዝጠቅም ዘበለ ኣስተምህሮ ምምጻእ ክንቅጽል ኢና። ሓደስቲ ሰማዕቲ ናይዛ ዩቲዩብ ቻነል ተዳሃሊኹም ሳብስክራይብ ክትገብሩ፣ ነቲ ብሕጂ ዝመጽእ ሓድሽ ትምህርታት፣ ሓድሽ ናይ ምንቕቓሕ ኣስተምህሮ ወይ ሰሚናራት ብቐሊሉ ምእንቲ ክትረኽብዎ ክትክእሉ ሳብስክራይብ ግበሩ። ሳብስክራይብ ዝገበርኩም ከኣ ሸር ግበሩ። ኮመንት ናትኩም ከኣ ኣብ ታሕቲ ጸሓፉልና። ኣንቢበ ኩሉ ክርእዮ እየ፣ ክምለሰኩም እየ። ብኻልእ ሓድሽ ኣጋጣሚ ክሳዕ ንራኸብ ሰሰናዩ። ባይ።